ኣሕዋት፣ ሽመይ ቢንያም ገብረህይወት ይበሃል። ኣብ ናይ በለስ ቲዩብ ኢና ዘለና። ኣብዚ ናይ በለስ ቲዩብ ኩሉ ሻዕ ናይ ካሜራ ትምህርቲ ዝህበሉ ናይ ዩቲዩብ ቻናል ኢና ዘለና። ብዛዕባ ናይ ካሜራ ሎሚ መበል ሳልሳይ ክፋል ካብቶም 10 ሕግታት ሒዘልኩም ቀሪበ ኣለኹ። እሱ ድማ ብዛዕባ ኢሶ እዩ። እዚ ኢዞ ማለት ኣዝዩ ኣገዳሲ ባእታ ኣብ ናይ ፕሮፌሽናል ካሜራ ክንስእል ከለና ዝጠቅመና ሓደ ስለ ዝኾነ ንኡ ከገልጸልኩም ደልየ ዘለኹ። እዚ ኢዞ ማለት እንታይ ማለት እዩ? ኣብ ግዜ ኩነታት ብርሃን፣ እኹል ብርሃን ኣብ ዘየለሉ እዋን፣ ንኣብነት ኣብ ደገ ከክንዲ ጸሓይ ደበና ክኸውን ከሎ፣ ወይ ድማ እቲ ናትና ሳብጀክት፣ እቲ ክንስእሎ ዝደለና ኣብ ትሕቲ ጽላል ክኸውን ክእል እዩ። ወይ ድማ ኣብ ውሽጢ ገዛ፣ ኣብ በዓቲ፣ ኣብ ቤተክርስትያናት፣ ወይ ድማ ኣብ ገዳማት፣ ኮታስ ኣዝዩ ኣዝዩ ብርሃን ኣብ ዘየለሉ እዋን፣ ኣርቲፊሻል ብርሃን ኣብዚ ካሜራና ብምጥቃም ዝሓሸን ወይ ድማ ዝጸበቐ ስእልን ንስእለሉ ሓደ ባእታ እዩ ማለት እዩ። እዚ ኢዞ ሰንሲቲቪቲ ኣርቲፊሻል ብርሃን ስለ ዝኾነ ናቱ ዝኾነ ኣሉታዊ ነገር ኣለዎ፣ ግን ከኣ ካብ ጸልማት ስእሊ ዝሓሸ ከም ዝኾነ ርግጸኛ እየ። ኣብ ከምዚ ፕሮፌሽናል ካሜራ እቲ ኢዞ ኣብ ናይ ደገ ከምዚ ምልክት ኣሎ። ስለዚ ንኡ ብምጥዋቅ ነቲ ብርሃን ካብ 600 ድዩ 800 ድዩ ንላዕሊ ናብ ኣሽሓት ክንቅይሮ ከለና፣ እቲ ናቱ ሰንሲቲቪቲ ናይቲ ብርሃን ዝኣቱ ዘሎ በዚ ሌንስ ይውስኸልና ማለት እዩ። ካብ ፋክትሪ ወይ ድማ ባይ ዲፎልት ኣብ 100 እዩ ዝመጽእ፣ which is ኣብ 100 እንድሕር ኮይኑ እኹል ብርሃን እንተለና ጽቡቕ እዩ፣ ኣርቲፊሻል ብርሃን ኣየድልየናን እዩ ማለት እዩ። ኣብቲ ኣርቲፊሻል ብርሃን እንደልየሉ ግዜ ግን እንታይ ኢና ንገብር? ነዚ ኢዞ ብምጥዋቅ ነቲ ቁጽሪ ንላዕሊ ነደይቦ። ስለዚ ናይቲ ሰንሲቲቪቲ ናይቲ ብርሃን ስለ ዝውስኽ ደሎ ካብ ጸልማት ናብ ዝሓሸን ዝጸበቀን ብርሃን ስእሊ ዝህበና ሓደ ባእታ እዩ ማለት እዩ። ወይ ብካልእ መገዲ ድማ ኣብ ናይ ካልእ ካሜራ ኣብዚ ናይ ደገ እንተዘይረኺብኩሞ ኣብ ሜኒዩ ብምእታው ብቀጥታ ኣብቲ ናይ ፎቶ ሹቲንግ ሜኒዩ ኣሎ። ሽዑ ኣብዚ ኢዞ ሰንሲቲቪቲ ድብል ኣሎ። ኦኬ ንገብሮ። And then ኢዞ ሰንሲቲቪቲ ኣብዚ ንኣቱ፣ ቁጽርታት ኣብዚ ክንቅይር ንኽእል ማለት እዩ። So ሕጂ ናብቲ ንቡር ናብ 100 ክመልሶ እየ። 100 መሊሰዮ ኣለኹ። ኦኬ፣ ሽዑ ክወጽእ እየ። So ኢዞ ኣብ 100 ኣሎ ማለት እዩ። ኣብዚ ሕጂ እንታይ ከርእየኩም፣ ናይቲ ናይ ደገ ወይ ድማ ናይ ተፈጥሮ ብርሃን ከይቀየርክዎ ካብ 100 ጀሚረ እቲ ቁጽሪ ንላዕሊ እንዳደየብኩ ክስእል፣ እቲ ስእሊ ውጽኢቱ ድማ ብሓንሳብ ክንርኢ ኢና። Let's do it and on. ሕጂ ኢዞ 100 ኣሎ and on. Make it, yeah. ፎከስ ናብቲ ኩሉ ሻዕ እቲ ኣራንሺ ገብረ። And ሕጂ ክስእለ ማለት እዩ። And ከምዚ ንሪኦ ዘለና ኣብ ኢዞ 100 ከሎ እቲ ስእሊ ኣብዚ ንሪኦ ዘለና ኣዝዩ ጸልማት ስእሊ እዩ ዘሎ ማለት እዩ። ሕጂ ነቲ ናይ ኢዞ ቁጽሪ ንላዕሊ ከደይቦ ከለኹ ዝሓሸ ብርሃን እንዳሃብክዎ ዝሓሸ ስእሊ ድማ ክመጽእ እዩ ማለት እዩ። ነቲ ኢዞ ንምቅያር ከምቲ ዝበልኩም ነታ ናይ ኢዞ ባተን ኣብዚ ብምጥዋቅ ነቲ ቁጽሪ ካብ 100 ናብ 125፣ 160፣ ብ250፣ ሕጂ ካብቲ 100 250 ገይረ ኣለኹ ነቲ ስእሊ ክሪኦ። ጽቡቕ ብርሃን ይህበና ኣሎ ኣብዚ ማለት እዩ። ካብ 250 ናብ ዕጽፊ ናብ 500 እንተቀይረዮ፣ which is ኣዝዩ ዝሓሸን ዝጸበቀን ይኸውን ኣሎ። ዋላ ሓንቲ ናይ ተፈጥሮ ብርሃን ኣይቀየርክዎን ዘለኹ። እንታይ ጥራይ ድገብር ዘለኹ? እቲ ዝኣቱ ብርሃን ዱፕሊኬት ጥራይ ድገብሮ ዘለኹ፣ which is ኣብቲ ውሽጢ ካሜራ። And ካብ 500 1,000 ክገብሮ እየ፣ which is ዳርጋ ካብቲ 100 ዝነበረ 10 ዕጽፊ ይገብሮ ኣለኹ። And ክስእል ሕጂ እውን ዋው፣ ዳርጋ ጸሓይ ዘላ ኮይኑ ዝስምዓካ ማለት እዩ። ናይዚ ካሜራ እዚ እቲ ወይ ድማ እዚ ፉል ፍሬም ካሜራ ይበሃል። ናይዚ ኣድቫንቴጅ እዚ ኣብዚ ኣርቲፊሻል ብርሃን ናይ ምውሳክ ተኽእሎ ኣዝዩ ኣዝዩ ጽቡቕ እዩ ማለት እዩ። ግን ሕጂ ክንቅጽል ኢና። ካብ 1,000 ድማ ንላዕሊ ከደይቦ እየ። ለሰ ንበል ሕጂ እውን ብዕጽፊ 2,000 ክገብሮ እየ። 2,500 ገይረ ኣለኹ፣ which is 25 25 ነጥቢ ናይቲ መጀመርያ ዝነበረ ናይቲ 100 እየ ድገብሮ ዘለኹ። ኣብዚ ሕጂ እዋን ዳርጋ ጸሓይ ዝወረደት ኮይኑ ድስምዓካ። ምክንያቱም ፍላሽ ኣየድልየንን እዩ፣ ገለ ኣየድልየንን እዩ። ብጣዕሚ ተኣምር ዝኾነ ስእሊ እዩ ኣብዚ ስኢሉለይ ዘሎ። And then ናይዚ ካሜራ እዚ ከምኡ እንዳበለ ክሳብ 12,800 ዱፕሊኬት ወይ ድማ ናይ ሓሶት ኣርቲፊሻል ብርሃን ናይ ምሃብ ተኽእሎ ኣለዎ ኣብ በዓል ከምዚ ዓይነት ካሜራ። ኣብቶም ካልኦት ካሜራ ድማ ኣብ 6,400 ገለ ዝተሓፅረ ክኸውን ይኽእል እዩ። እንታይ ንምባለ እንድሕር ብርሃን ሕጂ እውን ጎዲሉኒ ኢለ ዝሓስብ እንተኮይነ ነዚ ብርሃን እዚ ክውስኸለ እየ። 6,400 ገይረ ኣለኹ። ነቲ ኣራንሺ ዳርጋ ናብ ጻዕዳ ክቕይሮ እዩ። ዳርጋ ነቲ ኣራንሺ ሲ በቃ ሙሉእ ዝኾነ ብርሃን ሂብዎ ኣሎ፣ which is ካብቲ ጥቅሚ ወጻኢ ይኸውን ኣሎ እቲ ስእሊ ማለት እዩ። ስለዚ ብከምዚ መገዲ ኣርቲፊሻል ብርሃን ክንውስክ ወይ ድማ ክንጎድል ወይ ክንቆጻጸር ንክእለሉ መገዲ ኢሶ ይበሃል ማለት እዩ። እንድሕር ነዚ ስእሊ እዚ ከጉድሎ እንድሕር እቲ ብርሃን ድማ እቲ ቁጽሪ ንታሕት ብምግባር፣ which is ናብ 2,500 ካብ 6,400 ብምግባር ወይ ድማ ከም እንዳገበርካ ትስእል ማለት እዩ። ስለዚ ኢዞ ብጣዕሚ ጽቡቕን and ኣገዳስን ባእታ ኣብዚ ናይ ፕሮፌሽናል ስእሊ ክንስእል ከለና እዩ። እንታይ እዩ ናቱ ዲስኣድቫንቴጅ? እዚ ዝሰኣልናዮ ስእሊ ንፌስቡክ፣ ዋትሳፕ ወይ ድማ ኢንስታግራም ሼር ክንገብሮ ዋላ ሓንቲ ጸገም የብልናን። ግን እቲ ስእሊ እቲ ክነብዮ ምስ ንደሊ፣ ክነብዮ ክብል ከለኹ ድማ ኣዝዩ ገጂፍ፣ like, you know፣ ፍሬም ክንሕጽብ ምስ ንደሊ፣ ምናልባት ቁርብተይ ከምዚ ናይ ምድብዛዝ ወይ ድማ እዚ ናይ ምሕሳስ ናቱ ኳሊቲ ክወርድ ይኽእል እዩ። ስለዚ ብዝተካለኩም መጠን ፍላሽ ወይ ድማ ኤክስትራ ዝኾነ ልችታት ጌርካ ጽቡቕ ስእሊ ምስኣል እቲ ዝበለጸን ተመራጽን ክኸውን ከሎ፣ ፍላሽ ኣብ ዘይብልኩም እዋን ወይ ድማ ተፈጥሮኣዊ ብርሃን ክትረኽብሉ ኣብ ዘይትኽእልሉ እዋን ግን ኢዞ ምጥቃም ግን ካብ ጸልማት ዝሓሸን ጽቡቕ ስእሊ ንክትስእሉ ይሕግዘኩም እዩ። ኣብ በዓል ከምዚ ዓይነት ካሜራ እቲ ሕጊ እንታይ እዩ ወይ ድማ ፕራክቲካሊ ዝረኣኽዎ ክሳብ 6,400 ወሲኸ ፍላሽ ከይተጠቀምኩ ዋላ እንተስኢለ ጽቡቕ ስእሊ ከም ዝህበኒ ርግጸኛ እየ። ኣብ በዓል ንኣሽቱ ካሜራ ግን ኣርቲፊሻል ብርሃን ክትጥቀም ከለኻ ግን እቲ ጽልዋ ኣብኡ ክትሪኦ ትኽእል ኢኻ ማለት እዩ። እቲ ኳሊቲ ኣዝዩ ሃሲስ ክኸውን እዩ ማለት እዩ። ካብ ጸልማት ግን ዘይሓይሽ ነገር ስለ ዘየሎ ኢዞ ብምጥቃም ዝበለጸን ዝሓሸን ስእሊ ንክትስእሉ ይሕግዘኩም።